ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ንምንታይ እየ ዝነብር? ምንባር ብዙሕ ዓይነቱ ክበሃል ብዙሕ ግዜ ሰሚዐ ኣለኹ። ምንባር ካብ ምብላዕ፣ ምስታይ፣ ምንቅስቓስ ሓሊፉ ትርጉሙ ይርድኣኒ ነበረን። ትብዓት ከም ዝሓትት እውን ተረዲኤ ኣለኹ። ትብዓት ማለት ሴፍ ቅትለት ዘይኮነ፣ ሴፍ ሕልና መዚዝካ ንቕኑዕ ነገር ወትሩ ድልው ምዃን፣ ኣብ ጽልግልግታ ድምቀት ምፍጣር፣ ብርሃን ውሽጥኻ ብፍጹም ዘይምጥፋእ፣ ንመቕርብካ ጥራይ ዘይኮነ ንኹሉ ብዓይኒ ሰብኣውነት ምርኣይ፣ ኣብ ዘይኣመንካሉ ኣሜን ዘይምባል፣ ብዋጋ ካልኦት ክጥዕመካ ዘይምምናይ፣ ብቓንዛ ካልኦት ዘይምውዛይ። እዚ እቲ ክህልወካ ትደልዮ ንኻልኦት እውን ከም ዘድልዮም ምርዳእ። እዚ ነጥቢ እዚ ብዙሓት ዝፈልጥዎ ነጥቢ ስለ ዝኾነ፣ ኣነ እውን ነዚ ነገር እዚ ፈሊጠ ኣለኹ። ተግባር ካብ ክልሰ ሓሳብ ከም ዝኸብድ ኣስተውዒለ ኣይፈልጥን። ሎሚ ግን ነዚ እውን ኣስተውዒለ። ዝኸበርካ ፍቑረይ፣ ሽሕ እኳ በበይኑ መንገዲ ንሃሉ፣ ወግሐ ጸብሐ ካብ ምሕሳብካ ግን ኣየቋረጽኩን። ኣዒንተይን ልሳነይን ከይከፈትኩ ብኣኻ ሓስብ፣ ንፍቕ ከኣ የብለካ። ዘበርትዑኒ ጽሑፋት ካብ ምንባብ ዓዲ ኣይወዓልኩን። ብርግጽ የፍቅረካ እየ። ከምኡ እንተ ዘይከውን ነይሩ፣ ደስታ ኣብ ዙርያኻ ብምህላወይ ጥራይ ዝርከብ ኣይምመሰለንን። ነዚ ኩሉ ፈጣሪ ዝሃበኒ ጽቡቕ ነገር ከሲረ፣ ንዓኻ እንተ ዝኸስብ፣ ይነብር ምህላወይ ምተረድኣኒ እናበልኩ ዝቖዘምኩልካ የስሕቐካ ነይሩ። ስለምንታይ ከም ዝኸውን ኣለኹ? ኢለ ምስ ነብሰይ ፊት ንፊት ገጢመ ብሕቶን መልስን ኣየዋጠርክዋን። ብኣርኣያ ስላሴ ዝተፈጠርካ ሰብ ከምዚ ኸማይ ድኹም ሰብ ምዃንካ ከስተውዕል ኣይከኣልኩን። ክትርድኣለይ ዝደልየካ ግን ጨካን ኢኻ ይብለካ የለኹን። ክልቴና ዓቕምና ከም ዝገበርናዮ ክሕብረካ ደልየ። ንስኺ ደኣ እንታይ ዓቕምኺ ጌርኪ? ኣይትበለኒ። ድኽምቲ ፍጥረት ምዃነይ እምስክረልካ ኣለኹ። ዝኸበርካ ፍቑረይ፣ ወዲ ሰብ ነቲ የሐጉሰኒ ዝብሎ መንገዲ እንተተኸተለ፣ ጌጋ ስጉምቲ ዝወሰደ ኣይመስለንን። ጻዕሪ ሰብ ሓጎስ ንምርካብ እዩ። እሞ ሓጎስ ከረኽባ ዶ ከይትብለኒ? ነዚ ንምግምጋም ንኣነባብራኻ ምጥማት ዝሓይሽ ይመስለኒ። ምኽንያቱ እንተስ ረኺብካዮ፣ እንተስ ኣብ ምድላዩ ኣለኻ፣ ብርግጽ ግን ዘሐጉሰካ ትፈልጥ ኢኻ። ፈጣሪ ልብኻ ብሓጎስ ይምላእ። ከምዚ በጺሐ ዘለኹ ኣረዳድኣ፣ ንሕና ደቂ ሰብ ኣብ ኢድና ንዘለዉ ኣይነፍቅርን ኢና። ነዚ ናብ ትዕድልቲ ተፈጥሮ ከጸግዖ ኣይደልን። ክመልሰካ ደኣ፣ ኣይትጃጅወኒ እምበር፣ ዋዛን ሰሓቕን ገዲፈዮ። ኩሉ ፈላጥየይ ብስንፍናይ ዘዕልል ዘሎ መስለኒ። ኣይኮነን ብርእሰ ተኣማንነት ከዕልል፣ ነዚ መሬት ክረግጾ እኳ ስክፍታ ስምዓኒ። ሰብ እንተተዳሂሉ እንታይ ከም ዝኸውን ካብ ነብሰይ ተማሂረ። ኩሉ ነገር ኣለኒ፣ ክረኣየኒ ግን ኣይከኣለን። ሰብ ጸሊኤ። ሰብ ምጽላእ ነብስኻ ምጽላእ ምዃኑ ዝጠፍኣካ ኣይመስለንን። ምንጪ ሓጎሰይ ንስኻ ትመስለኒ። ኣብ ድቃሰይ ምስልኻ ደጋገመኒ። ኣብቲ ዕድመ ዘይብሉ ወደሳኻን ዕላልካን ክቱር እምነት ኣሕዲረ። ቅንጣብ ጥርጥር እውን ኣይነበረንን። እወይ እምነት ክጠፍኣካ ከሎ ክኸፍእ። ሃንደበት ምቕያርካ ምቕባሉ እየ ስኢነ። ካልእ ሰብ ክትቅየር ግዜ ኣይወሰደልካን። ሰብ ምዃንካ ከም ኩሉ ሰብ ኣብ ጌጋ ከም ትነብር ቅልጥፍ ኢለ ክቕበሎ ኣይከኣልኩን። ሎሚ ብዙሕ እየ ፈሊጠ። ንወዲ ሰብ ዘይፍጸም መብጽዓ ከም ዝቐትሎ እውን ኣስተውዒለ ኣለኹ። ዝገርመካ፣ ንኽርስዓካ ዘይፈተንኩ የለን። ዓለም ጸሊኤያ። ምስ ሰብ ሓሊፈ ምስ ፈጣሪ ክራገም ጀሚረ። እንታይ ምዃኑ ግን ኣይሰለጠንን እምበር፣ ካብ ልበይ ባሕጒጉ ከውጽኣካ ብዙሕ ለሚነዮ። ምኽንያቱ ክረኽበካን ክርስዓካን ኣይከኣልኩን። መምህረይ ሓደ ግዜ ኣብ ክፍሊ እናምሃረ ከሎ፣ ኣብ መንጎ "ትዕግስቲ ዘይብሉ ሰብ ፈተና ክጻወር ኣይክእልን እዩ" ዝበለና፣ ርእሰይ ከቕንዕ ትሕግዘኒ። ግዜኡ ግዲ ዘይበጽሐ፣ "ንምንታይ እየ ዝነብር ዘለኹ?" ትብል ሕቶይ ግን መልሲ ኣይረኸብኩላን። ጭንቕ ጭንቕ እብል እሞ፣ ዝሕዞን ጭብጦን ይጠፍኣኒ። ወዲ ሰብ ኣብ ነፍሲ ወከፍ ወጋሕታ ከም ሓድሽ ሰብ ምስ ሓድሽ ዕድሉ ከም ዝውለድ ጥራሽ ረሲዐዮ። እቲ ሓቂ ኣዐርየ እናፈለጥክዎ፣ ከም ዘድመኻኒ ንዘዘኻኽረኒ ሰብ ግን ጽልእ የብሎ። ከም ምኽንያት ንነብሰይ መጠበሪ ዝሓዝክዋ ደኣ ከይትኸውን እምበር፣ ሓንቲ ዝሰማምዓንን ዝሰማምዓላን ኣበሃህላ ኣላ። ወዲ ሰብ ዓቕሙ እዩ ዝገብር። እቲ መዓልታዊ ህይወትና ንገብሮ ጽቡቕ ይኹን ሕማቕ ዓቕምና እዩ ኢለ ይኣምን። ብዝኾነ፣ ካባይ እምበር ካብ ሕልናኻ ክትሃድም ስለ ዘይትኽእል፣ ኣብ ዘይፈልጦ ዓለም ኣእቲኻ ምስ ንብዓተይ ገዲፍካኒ ምኻድካ፣ ውሽጥኻ ከም ዝሓቕየካ ኣይጠራጠርን። እዚ ግን ሰብ እንተ ኾይንካ ማለት እዩ። ሰብ መሰል ኣራዊት ኣሎ ድዩ ከይትብለኒ፣ ኣነ ዝምልሶ ኣይኮነን። ዘጉህየኒ ነገር እንተሎ ግን፣ ነቲ ብስቱር ዝገበርናዮ ከም መነየቲ ክትጥቀመሉ ናብ ኣደባባይ ምዝርጋሕካ እዩ። ወደይ፣ እንታይ ገበርኩኻ? ሽግረይ ዘይተኽእለኒ፣ ምሳይ ከም ዘይትነብር እናፈለጥካ፣ ምስ ካልእ ክነብር ዘይተፍቅደለይ። ንልቢ ክኾነካ ግን፣ እቲ ብስቱር ትፍጽሞ ብስቱር ምሓዝ ናይ ውርዙያት እዩ። ኣብ ስምዒት ኣትየ መስለኒ። ከመይ ኣለኻ ከይበልኩ ናብ ጉዳየይ ኣትየ። ከመይ ኣለኻ ዘይምባለይ እውን ኣይትገረም። እቲ መልሲ እናሰሓቕካ፣ ግን ከኣ ስምዒትካ ተቖጻጺርካ ይቕሬታ ክትሓተኒ ኢኻ። ኣብ ዓለም ከመይ ዓይነት ኣብ እምነታ ጽንዕቲ፣ ንፍቕሪ ውፍይቲ ሰብ ክትረክብ ከም ዘይትኽእል ክትደግመለይ ኢኻ። ከምዚ እውን ክትብለኒ ትኽእል። ረሲዕካኒ ከም ዘይትፈልጥ እናመሓልካ ክትነግረኒ ኢኻ። ረኺብካንስ ጨርቂ ቀይርካ ገዲፍካኒ ክንስኻ፣ ንዓኺ ዝረኸበ ተዓዊትሉ። ኣብ ዘመን እዚ ከማኺ ፍቕሪ ዝርዳእ ምርካብ ማለት ቀሊል ኣይኮነን። ስለ ዝበደልኩኺ ግን ዳግማይ ክረኣየኪ ከቢድኒ ከም ትብለኒ ስለ ዝፈልጥ፣ ነዞም ዘረብረቡኒ ቃላት ንምስማዕ ድልውቲ ክኸውን ኣይመረጽኩን። ኣባኻ በጺሐ እሞ ኣብ ቃለይ ጽንዕቲ ከም ዘይኮንኩ ትፈልጥ እንዲኻ። ሎሚ ግን እንታይ እኳ ክጠቕመካ ኢሉ እምበር፣ ዝሓለፍክዎ ቁንጭል ኣቢለ ክነግረካ። ኣብ ዝሓለፈ ቅንያት ዓቕሊ ኣጽቢበ፣ እታ ሓንቲ ዕረፍቲ ክረኽበላ ዝኽእል ኣጋጣሚ ሞት ምዃና እውን ደምዲመ። ኣብ ብዙሕ ኣጋጣሚ ከይሞትካ ዕረፍቲ የለን ክበሃል ሰሚዐ ኣለኹ። ኣነ እውን ካብ እናተሳቐኹ ምንባር ሞት መሪጸ። ሞት ንሓዋሩ ምኽዋል። ኣብቲ ህሞት ብዛዕባ ዝኾነ ፍጡር ክሓስብ ዓቕሚ ኣይረኸብኩን። ኣቦይ ግን ረኣየኒ። ኣቦይ ሓላል፣ ደቀይ ሓቒፉ ክስዕም ሃረርትኡ ቅጅል ይብለኒ። ኣይግረምካ እምበር፣ ነዚ ኩሉ ስዒረ፣ ኣይትሙት፣ ሞት ፈቲነ። የቀላጥፈለይ ዝበልክዎ ኣሲድ ሰትየ፣ ኣይ ንላዕሊ ኣይ ንታሕቲ ኾንኩ። ሰብ ስለ ዘርከበኒ ግን ተጓይዮም ሕክምና ወሰዱኒ። ትረፊ ዝበላ ነብሲ ኣብ መዓልታ ስለ ዘይትኸይድ፣ ብሓይሊ ፈጣሪ ካብ ሞት ወጽየ። እንታይ ዓይነት ሰይጣን ከም ዝሓዘኒ ኣይፈለጥኩን እምበር፣ ኣብ ፈተነ ሞት ግን በጺሐ። ሞይተ እንተ ዝነብር፣ እቶም ብድሕረይ ብሞተይ ዝሳቐዩ ስድራ ቤተይ ተራእዮምኒ ፊቕ ኢለሎም። ንስኻ እውን ጠንቂ እቲ ጉዳይ ስለ ዝኾንካ፣ ክትሳቐ እኳ እንተ ዘይከኣልካ፣ ንሓንሳብ ግን ርእስኻ መድነንካለይ። ብዙሓት ፈተውተይ ሓንቲ ዘረባ ደጋግሙለይ። ብሓደ ኢድካ ኣይተጣቕዕን ኢኻ፣ ብሓደ ወገን ዝቐውም ፍቕሪ የለን ይብሉኒ። ጽምዋ ብዝኽሪ እናቐተለኒ ግን ኣፍቂረዮ። ርእሰይ ኪኖ ሓንቲ ነገር ክሰርሕ ኣይከኣለን። ብዘይካኻ ዝሕሰብ ዋኒን የብለይን። እዚ ኹሉ እናኾንኩ ግን ሞራል ንምሃበይ እውን ግዜ ስኢንካ። ገዛ ዓጽየ ምስ ንብዓት ዓይነይ ኮይኑ ዕላለይ። ኣብ መንጎ ሓደ ረፍዲ ኣደይ ምስ ኣኮይ ኣብ ገበላ ኮፍ ኢሎም እናዕለሉ ከለዉ፣ ኣኮይ ዝፈተኖ መስርሕ ንግዲ ተስፋ ከም ዘቑረጾን ዕድለኛ ከም ዘይኮነን እናማረረ ክዕላ ከሎ፣ ክሳብ ዝውድእ ጽን ኢላ ሰሚዓቶ። እታ ኣነ ወትሩ ዝደጋግማ፣ ኣኮይ እውን ድምጹ ኣበርኽ ኣቢሉ፣ ኣዒንቱ ናብ ኣደይ ተኺሉ፣ "ንምንታይ እየ ዝነብር ዘለኹ?" ምስ በላ፣ ልበይ ብስንባደ ፈክ ክትብል ተፈሊጡኒ። ካብታ ሕቶ ንላዕሊ እታ መልሲ ዝያዳ ኣገዲሳትኒ። ኣእዛነይ ጸልየ፣ ልበይ ከፊተ ነታ መልሲ ክሰምዓ ከም ዘለኒ ምስ ነብሰይ ተሰማማዕኩ። ኣደይ ነቲ ሕቶ ብግቡእ ክትምልስ ዓቕሚ ኣለዋ ድዩ የብላን? ብዓቢኡ ድማ ኣኮይ ንምንታይ ይነብር ምህላዉ ናይ ምፍላጥ ሓላፍነት ኣለዋ ድዩ የብላን ዘገድሰኒ ነበረን። ህንጡይነተይ መልሲ ኣደይ ንምስማዕ እዩ። ምኽንያቱ ንምንታይ እየ ዝነብር ዘለኹ እናበልኩ ምስ ነብሰይ ዝበኣሰሉ መዓልታት ውሑድ ኣይኮነን። ኣደይ ብህድኣት የማናይ ኢዳ ኣብ መንኩቡ ብምዕላብ ሓንሳብ ንላዕሊ ጠሚታ ናብ መሬት ደነነት። ሓጻር ግን ከኣ ምልኣት ዘለዋ ሰሓቕ ሰሓቐት። እንድዒ ኣኮይ እምበር፣ ኣነ እኳ ሓቂ ሓይሽ ምስሓቓ ካልእ መልእኽቲ ኣለዎ ስለ ዝበልኩ ክሓብራ ኣይደለኹን። "ርኢኻ ኣለኻ?" ኢላ ጀመረት። ኣፍ ደገ ናይ ምንባር ሓንቲ ኣይኮነትን። ንምንታይ እየ ዝነብር ዘለኹ ክሳብ ምባል ዘብጽሓካ እውን ሓንቲ ኣፍ ደገ ጥራይ ስለ ትፈልጥ ኢኻ። እታ ኣፍ ደገ ስለ ዝተዓጽወትካ፣ ራኢኻ፣ ዕድልካ ምስታ ኣፍ ደገ ዝተዓጽወ መሲሉካ ኣሎ። ንዘስተውዕል ኣፍ ደገ ዓወት ኣዝዩ ብዙሕ እዩ። ፈጣሪ ንወዲ ሰብ ካብ ዝሃቦ ጸጋ፣ ናይ ምስትውዓልን ምምዝዛንን ጸጋ ክንጥቀመሉ እንተኽኢልና፣ ኣብ መዓልታዊ ህይወትና ንዘለና ዕድል ከነስተውዕለሉ ንኽእል። ክትጓዓዘሉ ዝጸናሕካ መንገዲ ዕጹው እንተ ደኣ ኮይኑ፣ እታ ዘላትካ ኣማራጺ ተመሊስካ ካልእ መንገዲ ክትደሊ ኣለካ። እዚ ብንእሽቶ ነገር ክኸውን ከሎ፣ ኣብ ዓበይቲ ጉዳያት እውን ሓደ መንገዲ እንተ ተዓጽዩካ፣ መንገዲ ኢኻ ትቕይር። ጽንሕ ኢላ፣ ብኸመይን ስለምንታይን ኣልዒላቶ ኣይፈለጥኩን፣ ከምዚ በለት። ንኣብነት ኣብ ፍቕሪ ምስ በለት፣ ሓንቲ ቃል ከይሰማዕኩዋ ከይትመልቆኒ ኣእዛነይ ከረክባ ኣይምጸላእኩን። ኣደይ ቀጺላ፣ ኣብ ፍቕሪ ነቶም ነፍቅሮም እምበር፣ ነቶም ዘፍቅሩና ዝኸውን ክፉት ልቢ የብልናን። እዚ በይናዊ ድልያ እዩ። ነቲ ነፍቅሮ ምስ ሰኣንናዮ፣ ዋጋ ዘይብልና ኮይኑ ክሳብ ዝስምዓና፣ ህይወትና ንጸልእ። ናብቲ ዘፍቅረና ገጽና እንተንመልስ ግን፣ ዋጋ ጥራይ ዘይኮነ፣ ክሳብ ክንደይ ክቡራት ምዃንና እውን ምተረዳእና። ንምንታይ እየ ዝነብር ዘለኹ ኢልካኒ። ክሳብ ብህይወት ዘለኻ ክትሕጎስ፣ ልብኻ ብደስታ ክምላእ ትነብር ምህላውካ ኣስተውዕል። ሓንቲ ኣፍ ደገ ስለ ዝተዓጽወትካ፣ ክትወድቕን ክትጭነቕን ዘይኮነ፣ ካልእ ኣፍ ደገ ክሳብ ምፍጣር እውን ኣእምሮኻ ክበላሓት ኣለዎ። ሓጎስካን ደስታኻን ካብ ሰባት ኮነ ነገራት ከይትጽበዮ፣ ኣብ ውሽጥኻ እዩ ዘሎ። ምስ በለት፣ ኣኮይ ኣብ ገጹ ዝረኣኽዎ ናይ ሓጎስ ምልክት፣ ቅድሚ ሽዑ ርእየሉ ዘይፈልጥ ብሩህ ፍሽኽታ መጠወላ። ኣነ እውን ሓጎሰይ ኣብ ውሽጠይ ከም ዘሎ ከስተውዕል ግዲ ክኢለ፣ ዘስተውዕለለይ ስለ ዘይነበረ እምበር፣ ገለ ፍሉይነት ክነብረኒ ከም ዝኽእል ርግጸኛ እየ። ኣፍ ደገ ናይ ምንባር ሓንቲ ዘይምዃና ተረዲኤ ኣለኹ። ስለዚ፣ ካብቲ ዝለመድክዎ ዘቖዝመኒ ጎደና እልይ ኢለ፣ ንህይወተይ ብኻልእ መንገዲ ከጓዕዛ ጀሚረ ኣለኹ። እታ ናይ ወጥሪ ሓጻር እዋን፣ እታ ትስገር ዘይትመስለካ ህሞት ምስ ሰገርካ፣ ናብ ብርሃን ወጺኻ፣ ከም ሰብካ እናሰሓቕካ ክትነብር ከም ዝከኣል ክምስክር እውን በቒዐ ኣለኹ። ተፈጸመ። ተስፊት ዮሃንስ።